ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ንሙቕ ሰላምታና በብዘለኹሞ ተቐበሉና ዝኸበርኩም ተኸታተልቲ ናይዛ ቻነል። ዜናታት ስፖርት እንሆ ይስዕቡ፣ ንምሉእ ምክትታልኩም ብኣኽብሮት ንዕድም። ኣብ ቤልጁም ኣብ ዝእንገድ ዘሎ ዓመታዊ ውድድር ሻምፒዮን ብሽክለታ ዓለም 2021 እትሳተፍ ዘላ ሃገራዊት ጋንታ ቅድድም ብሽክለታ ኤርትራ፣ ሎሚ ኣብ ዝፍልም ናይ ጽርግያ ውድድር ትሕቲ 23 ዓመት ጁኒየር ብኣባላታ ሄኖክ ምሉእ ብርሃን፣ ናትናኤል ተስፋጽዮን፣ ጴጥሮስ መንግስ፣ ቢንያም ግርማይ፣ ኤፍሬም ገብረህይወትን ተወኪላ ክትወዳደር ምዃና ተፈሊጡ ኣሎ። ጽባሕ ቀዳም ድማ ብደቂ ኣንስትዮ ኤሊት ሃገራዊት ጋንታ ኤርትራ ብደሴት ኪዳነ፣ ኣድያም ተስፋኣለም፣ ብስራት ገብረመስቀል ኣብ ናይ ጽርግያ ውድድር ክትሳተፍ ምዃና ተገሊጹ። ሕጂ ዝበጽሐና ዜና፣ እንቋዕ ሓጎሰና። ቢንያም ግርማይ ሕጂ ኣብ ፍላንደርስ ቤልጅየም ኣብ ዝተፈጸመ ሻምፒዮን ቅድድም ብሽክለታ ዓለም ትሕቲ 23 ዓመት ካልኣይ ወጺኡ ተሸላማይ ብሩር ሜዳልያ ኮይኑ። ተቐዳዳማይ ክለብ ኢንተርሜቼ ዝኾነ ቢንያም ግርማይ ነዚ ልዕሊ 161 ኪሎ ሜትር ርሕቀት ዝሓዘለ ቅድድም ዝተዓወተሉ ኣብ ቅጽበታዊ ውድድር ንመተሃላለኹ ተቐዳደምቲ ብድሕሪ ምስዓሩ እዩ። ወዲ 21 ዓመት ቢንያም ሃዲሙ ንዝተዓወተ ኢጣልያዊ ፊሊፖ ስዒቡ ካልኣይ ወጺኡ። እዚ ቢንያም ዘመዝገቦ ዓወት ኣብ ታሪኽ ቅድድም ብሽክለታ ኤርትራ እቲ ዝዓበየ እዩ። ማሕበር ቅድድም ብሽክለታ ዓለም ይብል ሽሙ ዘክርዎ። ቢንያም ግርማይ ናይ ፈለማ ሜዳልያ ንኤርትራ ኣብ ውድድር ሻምፒዮን ዓለም። ንስኹም ከ እንታይ ትብሉ? ጀራርድ ፒኬ ኣብ ባርሳ ሰላም ክሰፍን ተማሕጺኑ። ገዲም ኮኸብ ተኸላኻላይ ባርሴሎና ጀራርድ ፒኬ ኣብ ውሽጢ ክለቡ ሰላም ክሰፍን ምሕጽንታ ኣቕሪቡ። ንሱ ነዚ ዝበለ ኣብ ግጥም ላሊጋ ኣንጻር ካዲዝ ገጢሞም 0-0 ኣብ ዝተፈላለዩሉ እዩ። እዚ ይኹን እምበር ፒኬ ባርሳ ኣበርቲዓ እንተሰሪሓ ጽዋእ ላሊጋ ክትዓትር ከም እትኽእል ንእግረ መንገዱ ናይ ምጽንናዕ ቃላት ኣመሓላሊፉ። ፒኬ ኣስዒቡ፣ "ንሕና ፕረዚደንት ቀይርና ኣለና፣ ኣብዚ ቀረባ እዋን ድማ ሓድሽ ኣሰልጣኒ ኣምጺእና። ስለዚ ክንሃድእ ጥራይ እዩ ዘለና። ተጻወትናን ኣሰልጠንትናን ሓለፍትናን ድማ ብሓደ ህርመት ንቕድሚት ናብ ሓደ ኣንፈት ክምርሹ ይግባእ። ሕብረት ዘይብሉ ጋንታ ፋይዳ ስለ ዘይብሉ፣ ሃየ ደኣ ሰላምና ዓቂብና ጸወታና ንቐጽል" ክብል ረዚን መልእኽቲ ዘለዎ ሓሳባት ኣካፊሉ። ፒኬ ኣብ መወዳእታ፣ "ኣነ ምስ ባርሳ ዘለኹ ክዕወት እዩ። ነዚ ንምትግባር ድማ ኣበርቲዐ እሰርሕ ኣለኹ። ኩልና ተጻወትቲ እውን ብዝከኣለና ንጽዕር ከም ዘለና እየ ዝርዳእ። ሰንበት ኣንጻር ክለብ ሌቫንተ ኣብ እነካይዶ ግጥም ድማ ክንዕወት ተስፋ እገብር። ከምኡ እናበልና ዝና ባርሳ ዘምልስ ጽዋእ ክንዓትር እምነት ኣለኒ" ኢሉ። እንተኾነ ግና ባርሳ በጺሕዋ ዘሎ ናይ ጸወታ ግዜ ኣዝዩ ዝተጨቃጨቐን ዕረፍቲ ዘይብሉን እዩ ክብል ንእግረ መንገዱ ወቒሱ ኣሎ። ብዘጋጥሞ ዘሎ ስዕረትን ትሑት ብቕዓትን ናይታ ንሱ ዘሰልጥና ዘሎ ባርሳን ኣብ መዋጥር ዝርከብ ሮናልድ ኮማን ክለቡ ኣንጻር ግራናዳ እናገጠመት እንከላ ኣብ ክልተ ግጥማት ዘእግድ ቀይሕ ካርድ ተዋሂቡ እዩ። ንሱ ክለቡ 0-0 ምስ ካዲስ ምስ ተፈላለየት ኣብ ዝሃቦ ቃል፣ "በዚ ተጓናጺፍናዮ ዘለና ነጥቢ ሕጉስ እየ፣ ኣብቲ ግጥም ድማ ካብ ተጻወትቲ ካዲስ ንላዕሊ ንሕና ዓብለልቲ ኔርና። ስለዚ መንፈስ ተጻወትተይ ጽቡቕ እዩ ዘሎ፣ ኣበርቲዖም ድማ ይሰርሑ ኣለዉ። ዝመጽእ ሰንበት ኣንጻር ክለብ ሌቫንተ ኣብ እንገብሮ ግጥም ከኣ ጸገምናን ሕጽረታትናን ፈዊስና ከም እንዕወት ክንገብር ኢና" ክብል ህድኣት ዝተሓወሶ መግለጺ ኣስሚዑ። ኣሰልጣኒ ሮናልድ ኮማን ኣብቲ ብሰንበት ኣንጻር ክለብ ሌቫንተ ዝካየድ ግጥም ብሰንኪ ዝተዋህቦ ቀይሕ ካርድ ንባርሳ ሒዙ ኣብ ሜዳ ኣይክርከብን እዩ። ኣብ ክንድኡ ዳይሬክተር ስፖርታ ክለብ ራሞን ናይ ምስልጣን መዝነት ሒዙ ኣብ ሜዳ ክረአ ምዃኑ ተፈሊጡ ኣሎ። ፕረዚደንት ባርሳ ላፖርታ ኣቐዲሙ ኣብ ዝሃቦ ሓበሬታ፣ ኮማን ብካዲዝ ዋላ ይሰዓር ካብ መዝነቱ ኣይክድስክልን እዩ ክብል ተዛሪቡ ነይሩ እዩ። መጻኢ ዕድል ኮማን ኣንጻር ካዲዝ ብዘካይዶ ግጥም ኮነ ውጽኢት ኣይክውሰንን እዩ። ንሕና ኣብ ጎድኒ እቲ ኣሰልጣኒ ኢና ዘለና፣ እቲ ምንታይ ብቑዕ ኣሰልጣኒ ባርሳ ስለ ዝኾነ። ስለዚ እቲ ንሕና እንደልዮ ነገራቱ ብሰላም ክቕጽል ኢሉ። ሊቨርፑል ናብ ሃላንድ ገጻ ተማዕዱ። ሊቨርፑል ራዳራ ናብ ኮኸብ ኣጥቃዓይ ቦሩስያ ዶርትመንድ ሃላንድ ጌራ ከም ዘላ ተፈሊጡ። ወናኒት ሃላንድ ዶርትመንድ ነዚ ኮኸብ ኣጥቃዓይ ኣብ ዝሓለፈ መስርሕ ምስጋር ተጻወትቲ ናብተን ብሃንቀውታ ዝጠልብኦ ዝነበራ ክለባት ባርሳ፣ ሪያል ማድሪድን ቸልሲን ካብ ምሻጥ ምሕንጋዳ ኣይርሳዕን። ኣብቲ ሽዑ እዋን ልዕሊ ዝኾነ ክለብ ከተፈርሞ ዝተጓየየት ቸልሲ ማዕጾ ዶርትመንድ ስለ ዝተዓጽዋ ተቐላጢፋ ንሉካኩ ከተፈርሞ እያ ተራእያ። ይኹን እምበር ኣብዚ ግዜ እዚ ሊቨርፑል ኣብቲ መስርዕ ብምእታው ነዚ ኖርዌዣዊ ድንቂ ሓለንጋይ ኣጥቃዓይ ንምውናን ድምጻ ኣስሚዓ ከም ዘላ ስጳኛዊት ጋዜጣ ሙንዶ ዲፖርቲቮ ሓቢራ ኣላ። ጸብጻብ ናይታ ጋዜጣ ስዒቡ፣ ሃላንድ ብሕጂ እውን ልዑል ጠለብ ዓበይቲ ክለባት ከም ዝኸውን ጠቒሳ፣ ብመሰረት ተጻዋታይ ኣብ ጥሪ 2020 ምስ ዶርትመንድ ክፍርም እንከሎ ዝኣተዎ ውዕል ዝመጽእ ኣብ መወዳእታ ወርሒ ሰነ ብ90 ሚልዮን ዩሮ ናብ ዝደለያ ክለብ ክሰጋገር ዕድል ክረክብ እዩ። ክሳብ 2024 ምስ ዶርትመንድ ውዕል ከቲሙ ዘሎ ሃላንድ፣ ፍቓደኛ ኣብ ዝኾነሉ እዋን ኣብ መፋርቕ ናይቲ ውዕል ናብ ዝደለያ ክለብ ናይ ምስግጋር ዕድል ክረክብ ዝብል ኣብቲ ውዕል ሰፊሩ ይርከብ። ብሰንኪ እዚ ድማ ዶርትመንድ ነቲ ንሃላንድ ካብ ዝመጽእ ዓመት ንደሓር ኣብ ሕቑፋ ከተጽንሖ ዘለዋ ዕድል ዝማህመነ ምዃኑ ይንገር። ላዕለዋይ ሓላፊ ስፖርት እታ ክለብ ሃንስ ንጋዜጣታት ኣብ ዝሃቦ መግለጺ፣ ንሃላንድ ምሳና ከነጽንሖ ኣመና ከጸግመና እዩ። ይኹን እምበር ዝከኣለና ክንገብረሉ እውን ክንጽዕር ኢና። መልሲ ናይዚ ግና ሰነ ዝምልሶ ክኸውን እዩ ብምባል ሃላንድ ምስኦም ክጸንሕ ዘሎ ተኽእሎ ኣጠራጣሪ ከም ዝኾነ ሓቢሩ ኣሎ። ሃላንድ ካብ ጥሪ ክሳብ ሕጂ ምስ ጀርመናዊት ዶርትመንድ ኮይኑ ኣብ ዝተሰለፎም 67 ግጥማት 68 ሸቶታት ብምምዝጋብ ክብረ ወሰን ሒዙ ዝርከብ እዩ። ብዘይካዚ ምስ ሃገራዊት ጋንታ ኖርወይ ኮይኑ ኣብ ኣህጉራዊ ግጥማት ተሳቲፉ እውን ንሃገሩ ኣብ 15 ግጥማት 12 ሸቶታት ከግዝማ ዝኸኣለ እዩ። ጃፓናዊ ሜሲ ምስ ማድሪድ ጸወታ ክጅምር እዩ ተባሂሉ። ጃፓናዊ ሜሲ እናተባህለ ዝጽዋዕ ተጻዋታይ ክለብ ሪያል ማሎርካ ናብ ሪያል ማድሪድ ክምለስ ምዃኑ ይንገረሉ ኣሎ። እዚ ታክፉሳ ኩቦ ብዝብል ስም ዝጽዋዕ ወዲ 20 ዓመት ብሉጽ ኣከፋፋሊ ፈለማ ኣብ መሳርዕ ሪያል ማድሪድ እኳ ተነበረ፣ ብልቓሕ እዩ ናብ ሪያል ማሎርካ ተሰጋጊሩ ጸኒሑ። ሕጂ ግና ዓቕማ ክንድቲ ዝድለ ከም ዘየለ እትግለጽ ሪያል ማድሪድ ንኩቦ ናብ መሳርዓ ጸንቢራቶ ከም ዘላ ይግለጽ እዩ። ኩቦ ከም ሜሲ ልዑል ተውህቦ ናይ ምጽዋት ዘለዎ ምዃኑ ዝንገረሉ ኮይኑ፣ ልዕሊ ኩሉ በቲ ቁጥዑን ሓያልን ዝኾነ ናይ ምክፍፋል ዓቕሙ እዩ ዝፍለጥ። ዝሓለፈ ዓመት ናብ ክለብ ሪያል ማሎርካ ምስ ሰገረ ድማ ዝድነቕ ብቕዓት ከም ዘንጸባረቐ ይሕበር። ምስኣ ጸንቢራቶ ዘላ ማድሪድ ድማ ነዚ ተጻዋታይ ዝመጽእ ሰነ ዳግማይ ውዕሉ ክሳብ 2024 ከተሐድሰሉ ድሌት ከም ዘለዋ ኣፍሊጣ ኣላ። እቲ ውዕል ተተፈሪሙ ድማ እቲ መንእሰይ ኮኸብ ኣከፋፋሊ ኣብ ማድሪድ ዘለዎ ሕልሙ ኣብ ምፍጻም ዕድል ከም ዝረክብ ይግለጽ። ኩሉ ግዜ ከም ዝብሎ ምስ ማድሪድ ተጸንቢረ ክጻወት ሕልመይ እዩ። ነዚ ዕላማ እዚ ድማ እየ መጽየ ዘለኹን ዓሊመ ዝጽዕር ዘለኹን። ነዚ ክውን ንምግባር ከኣ ኣበርቲዐ ክጽዕር እየ ክብል ጃፓናዊ ሜሲ ታክፉሳ ኩቦ ተዛሪቡ። ምስ ኢንተር ሚላን ዝነበሮ ውዕል ኣብ መወዳእታ ናይ ዝሓለፈ ዓመተ ስፖርት ድሕሪ ምስራዙ፣ ክሳብ እዚ እዋን እዚ ብዘይ ስራሕ ቀንፈዘው ዝብል ዘሎ ኣሰልጣኒ ኣንቶኒዮ ኮንተ፣ ንባርሴሎና ይኹን ንኣርሰናል ከሰልጥን መደብ ከም ዘይብሉ ኣፍሊጡ። እቲ ኢጣልያዊነት ዝገልጽ ዘሎ፣ እተን ኣብ ሕማቕ ኣቃውማ ዝርከባ ክለባት ንኣሰልጠንተን ኣብ ባየርን ነቲ ኢጣልያዊ ክቖጽርኦ ድሌት ከም ዘለወን ዘመልክት ወረ ኣብ ዝናፈሰሉ ዘሎ እዋን እዩ። ንኢንተር ድሕሪ 11 ዓመታት ዘውዲ ሴሪኣ ኢጣልያ ከም እትደፍእ ምስ ገበራ፣ ብኡ ንብኡ ብፍቓዱ መዝነቱ ዝጠንጠነ ኮንተ፣ ንባርሳ ይኹን ንኣርሰናል ከሰልጥን ድሌት ከም ዘይብሉ ሓቢሩ ኣሎ። ንሱ ነቲ ምስ ኢንተር ዝነበሮ ውዕል ብገዛእ ፍቓዱ ስለ ዝሰረዞ፣ ምስ ዝኾነት ካልእ ክለብ ናይ ሴሪኣ ውዕል ከይፍርም ንሓደ ዓመት ዝቕጽል እገዳ ስለ ዘለዎ እየን ኣርሰናልን ባርሳን ናብኡ ዘማዕድዋ ዘለዋ። ኣብዚ እዋን ባርሴሎና ካብታ መተሃላልኽታ ዝኾነት ላሊጋ ትመርሕ ዘላ ሪያል ማድሪድ ብ7 ነጥቢ ድሒራ ኣብ ሻብዓይ ደረጃ ክትርከብ እንከላ፣ ኣርሰናል ድማ ኣብ ሽዱሽተ ግጥማት ብዝዋህለለቶ ሽዱሽተ ነጥቢ ኣብ መበል 13 ደረጃ ተሰሪዓ ኣላ። ማንቸስተር ዩናይትድ ንኦስማን ደምበለ ካብ ባርሴሎና ከተፈርሞ ድሌት ተርኢ ምህላዋ ኣብ ዝግለጸሉ ዘሎ እዋን፣ እታ እንግሊዛዊት ጋንታ ምስ ወከልቲ ናይቲ ተጻዋታይ ተራኺባ ከም ዝተዘራረበት ተሓቢሩ። ኣብዚ ተዓጽዩ ዘሎ መስርሕ ምስግጋር ተጻወትቲ 126 ሚልዮን ፓውንድ ወጻኢታት ብምግባር ሰለስተ ከዋኽብቲ ተጻወትቲ ዘፈረመት ዩናይትድ ንደምበለ እውን ከምቲ ናይ ሮናልዶ ብነጻ ዝውውር እያ ከተፈርሞ እትደሊ ዘላ። ደምበለ ምስ ባርሳ ዘጽንሖ ውዕል ንኸብቅዕ ሓደ ዓመት ጥራይ እዩ ተሪፍዎ ዘሎ። ንኸሐድሶ ፈቓደኛ እንተዘይኮይኑ ድማ ዝመጽእ ክረምቲ ካብታ ጋንታ ብነጻ ክፋኖ ክኽእል እዩ። እዚ ይኹን እምበር ነንዝደመቑ ተጻወትቲ ናይ ምህዳን ኣመል ዘለዋ ሲቲ እውን ኣብ ልዕሊ እዚ ወዲ 24 ዓመት ፈረንሳዊ ኣጥቃዓይ ልዑል ተገዳስነት ኣሕዲራ ብምህላዋ፣ ዩናይትድ ኣብቲ ንምፍራሙ እተካይዶ ጻዕሪ ሓያል ውድድር ከጋጥማ ምዃኑ እውን ከሎ ጌና ርዱእ ኮይኑ ኣሎ። ማንቸስተር ሲቲ እንተኾይኑላ ንደምበለ ምስ ራሂም ስተርሊንግ ንክትለዋወጦ እያ እትሓስብ ዘላ። ባየር ሙኒክ ንተኸላኻላይ ቸልሲ ኣንቶኒዮ ሮዲገር ንምፍራም ምስ ካልኦት ዓበይቲ ክለባት ኤውሮጳ መስርዕ ሒዛ ከም ዘላ ተሓቢሩ። ባየር ነቲ ወዲ 24 ዓመት ብሉጽ ጀርመናዊ ተኸላኻላይ ንምፍራሙ ድሌት ከም ዘለዋ እትገልጽ ዘላ፣ እቲ ተጻዋታይ ምስ ቸልሲ ውዕሉ ንኽእክል ሓደ ዓመት ጥራይ ተሪፍዎ ኣብ ዘለወሉ እዋን እዩ። እንተኾነ ኣብ ሜዳ ስታንፎርድ ብሪጅ ንዝተቐረበሉ ሓድሽ ውዕል ካብ ምቕባል ዘዕጠጢ ዘሎ ሮድሪገር ንሪያል ማድሪድን ፒኤስጂን ሕልፊ ካልኦት ክለባት ከም ዘድንቐን ይገልጽ ብምህላዉ፣ ባየር ሙኒክ ኣእሚና ናብ ሕቑፋኣ ንኸተእትዎ ከቢድ ጻዕሪ ክሓታ ምዃኑ ምስ ተጻዋታይ ቅርበት ዘለዎም ወገናት የረድኡ። ኣሰልጣኒ ባየር ሙኒክ ጁልያን ኔግልስማን፣ ቶማስ ቱከል ናብ ቸልሲ ካብ ዝመጽእ ንደሓር ሮድሪገር ተኣምራታዊ ዝኾነ ብቕዓት ከንጸባርቕ ከም ዝጀመረ ብምግላጽ፣ ናብ ቡንደስሊጋ ንኸምጽኦ ክጽዕር ምዃኑ ኣፍሊጡ ኣሎ። ኣብ ነፍሲ ወከፍ ጸወታ ንቶማስ ቱከል ዝምስጥ ብቕዓት ከየንጸባረቐ ዘይሓልፍ ዘሎ ሮድሪገር፣ ቸልሲ ንመጠነ መሃይኡ ክብ ከተብለሉ ተዘይክኢላ ሓድሽ ውዕል ከም ዘይፍርም እዩ ዘጠንቅቕ ዘሎ። ነቲ በኹሪ ዓይና ዝነበረ ሜሲ ናብ ፒኤስጂ ድሕሪ ምፍናዋ ነገራት ፈጺሞም ምቕናዕ ኣብዮማ ዘለዉ ባርሴሎና፣ ነጥቃዓይ ኣርሰናል ኣሌክሳንደር ላካዜት ዓይና ኣውዲቓትሉ ከም ዘላ ይሕበር ኣሎ። ዝመጽእ ጥሪ ኣብ ዝኽፈት መስኮት ምስጋር ተጻወትቲ ብትሕት ዝበለ ዋጋ ከተፈርሞ መደብ ከም ዘለዋ ድማ ፊካዬ ዝተባህለት ማዕከን ዜና ስጳኛ ጸብጺባ። ላካዜት ኣብ ሜዳ ኤምሬትስ ምስ ኣርሰናል ዝኣሰሮ ናይ 5 ዓመታት ውዕል ንኸብቅዕ ሓደ ዓመት ጥራይ ተሪፍዎ ኣብ ዘለወሉ እዋን፣ ካብታ ጋንታ ክወጽእ ኣመና ተረቢጹ ከም ዘሎ ኣፉ ከፊቱ ይገልጽ ብምህላውያ፣ ባርሳ ኣብ ራዳራ ከተእትዎ ተተባቢዓ። ኣርሰናል ነዚ ኣብ 2017 ክብረ ወሰን ብዝሰበረ መጠነ ገንዘብ ዘፈረመቶ ኣጥቃዓይ ዝመጽእ ጥሪ ክሸጦ ተዘይክኢላ፣ ኣብ ዝቕጽል ክረምቲ ብነጻ ክትለቆ ስለ እትግደድ፣ ኣብ ጥሪ ብዝኾነ ዋጋ ክሸጦ መሪጻ ከም ዘላ እዩ ዝንገረላ። በዚ ኸኣ እቲ ኣብ ትሕቲ ኣርቴታ ናይ ምጽዋት ዕድል ክንፈጎ ጀሚሩ ዘሎ ኣጥቃዓይ ናይ መወዳእታ መዕለቢኡ ሜዳ ኑ ካምፕ ከም ዝኸውን ይሕበር ኣሎ። ናይ ቅድም ምኩር ተኸላኻላይ ኣርሰናል ዝነበረ ፈረንሳዊ ጋላስ፣ ኣርሰናል ዝሓለፈ ወርሒ ንቤን ዋይት ንምፍራም 50 ሚልዮን ፓውንድ ከተጥፍእ ምኽኣላ ኣመና ከም ዘደንጸዎ ገሊጹ። ቤን ዋይት ኣብዘን ዝሓለፋ ሒደት ግጥማት ንደገፍቲ ኣርሰናል ዝምስጥ ብቕዓት ከም ዘየንጸባረቐ ዝጠቐሰ ጋላስ፣ ምስቲ ዩናይትድ ንቫራን ንምፍራም ዘውጽኣቶ 40 ሚልዮን ፓውንድ ክነጻጸር እንከሎ፣ ኣርሰናል ገንዘባ ንዋይ ኣጠፊኡ ክበሃል ከም ዝከኣል ኣረዲኡ። ደገፍቲ ኣርሰናል ካብ ቤን ዋይት ዝነበሮም ዓቢ ትጽቢት በርዒኑ እዩ ዝበለ ጋላስ፣ እታ ጋንታ ንዓኣ ኣብ ዘይበቕዑ ተጻወትቲ ገንዘባ ከተጥፍእ ምርኣዩ ኣዝዩ ዘሕዝን ምዃኑ ኣረዲኡ። ኣርሰናል ንቤን ዋይት ኣብ ፈለማ ናይዚ ክረምቲ እያ ካብ ብራይተን ኣፈሪማቶ። ኢጣልያዊት ክለብ ናፖሊ ብሓሙስ ምሸት ንሳምፒዶርያ 4-0 ድሕሪ ምድሃኻ መሪሕነት ላሊጋ ተረኪባ። ናፖሊ ሓሙሽተ ተኸታታሊ ዓወታት ድሕሪ ምምዝጋብያ ብ15 ነጥቢ ቀዳመይቲ ኮይና ንሴሪ ኤ ኢጣልያ እትመርሕ ዘላ። ኣብዚ ዓመተ ስፖርትዚ ክሳብ ሕጂ ነጥቢ ከየጥፍኣ ብዓወት ካብ ዝግስግሳ ዘለዋ ውሑዳት ክለባት ኤውሮጳ ድማ ሓንቲ ኮይና ኣላ። እምበኣርከ ዝተፈተኹም ክቡራት ተኸታተልትና፣ ናይ ሎሚ ትሕዝቶ ዜናታት ስፖርት ኣብዚ ፈጺምና ኣለና። ከም ወትሩ ሼር፣ ላይክ፣ ሳብስክራይብ ብምግባር ደግፉና ኢኹም። ብዝተረፈ ኣብዚ ክንፋነወኩም ሰላም።